በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን አብ ዘለኹም ምሳኻትኩም ይኹን። እዚ መደብ እዚ ካብ ቤተ ክርስቲያን ቅድስት ድንግል ማርያም ሾኬን 30 ተላይቭ እስራኤል ዝፍኖ መደብ እዩ። ሎማዓንቲ ከም ፈቃድ እግዚአብሔር ሆሳዕና ብዝብል አርስቲ መጽና ለና ከተከታተሉና بسم እግዚአብሔር ናድመኩም። ሕጂ ናብ ሓውና ዲያቆን አብርሃም ከብሎክሜ ሆሳዕና እንታይ ማለት እዩ? እንታይ መልእኽቲ ከተመሓላልፍ ስለዝደለየት ያኸ ቤተ ክርስቲያን ነዚ ሰሙንዚ ሆሳዕና ይላፍቶ አስፋ ሓቢልካ ግለጸሉ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ሰማይ ምድርን ፈጠረ ቅዱስ አምላኽና እግዚአብሔር ለመኩል ሻን ዘላለም ምስጋና ይሁንና አሜን። ሽምባር ከም ፈቃድ እግዚአብሔር በመሕረቱ ጠሚቱ ያውቃሉ እንዘራረብ በሰዓት እዚ እግዚአብሔር ስለዝፈቀደልና ብርጋሜ አምላኽና እግዚአብሔር ምስጋና ይሁንና አሜን። ሽምባር ሆሳዕና ማለት ከምቲ ኣብቲ ቅዱስ መጽሐፍ ተጻሒፉ ዘሎ ሆሻዕ ማለት ሎሚ አድሕን ወይ ካ አድሕን ማለት እምበር ኣብ መጽሐፍ ቅዱስ እቶም ህፃናት ምዕራፍ 8 መዝሙር ዳዊት ክዝምሩ ለኸለው ኢና ንርኢ ከምኡን ኣብ ቤተፋጌ ተበጊሱ በዓቢ ክብሪ ናብ ኢየሩሳሌም ከኣቱም ከሎ ጎይታና ኢየሱስ ክርስቶስ ኢና ንርኢ ማለት እምበር ሆሳዕና ሎሚ አድሕን ዝብል ትርጉም ክህልዎም ከሎ በዓቢው ቤተ ክርስቲያንና ሰሪዓትና ዘላ ኣብዚ ዕለተ ሆሳዕና ከመይ ዝበለ ህይወት ወይ ከዓ እግዚአብሔር ዝገበረልና ዓቢ ነገር ክንነግር ኩሉ ግዜ ስለዝግባአና ሆሳዕና እንዳበልና ካና አምላኽ ምስጋና ክነቅርበሉ ስለዘለና ያምባር በዚ ሆሳዕና በሓደ ግዜ ተገዲቡ ሓንሳ ሆሳዕና በዓመት ጥራይ ትብሎ ይኮነን ኩሉ ግዜ ንእግዚአብሔር አምላኽና بسم እግዚአብሔር ዝመጽእ ብሩኽ እንዳበልና ሆሳዕና በስመ እግዚአብሔር ዘይመጽእ ብሩክ ወልደ ዳዊት እንዳበለት ያ ትዝምረሉ ሆሳዕና እምባር ናይ ቤተ ክርስቲያን ኩሉ ግዜ ዘይቋረጽ መዝሙር እዩ። ስለዚህ እምባር ዛ ቤተ ክርስቲያን ሰሪዓትና ዘላ በዚ ዕለት እዚ ወንጌላውያን ኩላቶም ጠቂሶም ኣለው። ኣብ ሉቃስ ወንጌል እምባር ኣብ 19 ፍቅዱ ምዕራፉ ፍቅዱ 28 ክሳብ 44 ዘሎ እዩ ያው ቃል ሐሳቡ ዝገልጽ እንታይ ዝብል ኢየሱስ በዓቢ ክብሪ ናብ ኢየሩሳሌም ከምዛተው እዩ። ኢየሱስ እዚ ዘረባዚ እዚ ምስተዛረበ ናብ ኢየሩሳሌም ክዲብ ቅድሚኦም ከደ ኣብ ቤተ ፋጌም ቢታንያን ኣብ ጥቃ ደብረ ዘይቲ ዝበሃል እምባ ምስ ቀረበ ካብ ደቀ መዛሙርቱ ከም ዝስዕብ እናበለ ክልተ ለኣኸ ናብዛ ኣብ ቅድሚኹም ዘላ ዓዲ ኺዱ ኣብኣ ምስኣተኹም ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም ንዕኡ ፈቲሕኩም ኣምጽዎ ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጎይታ ይደልይ ኣሎ በልዎ። እቶም ዝተላእኩ ኸይዶም ከምቲ ዝበሎም ረኸቡ ንሳቶም ነቲ ጻዕብ ክፈትሑ ከለዉ ዋናታቱ ነዚ ጻዕብ ስለምንታይ ትፈትሕዎ ኣለኹም በልዎም። ንሳቶም ድማ ጎይታ ይደልይ ኣሎ በልዎም ናብ ኢየሱስ ኣምጽዎ። ኣብቲ ጻዕብ ክዳውንቶም ምስ ጎዝጎዝሉ ከዓ ንኢየሱስ ኣብኡ ኣበጥሕዎ። እሱ ክኸይድ ከሎ ክዳውንቶም ኣብ መንገዲ ኣንጸፉ። ናብ ጥቓ ቁልቁል ደብረ ዘይቲ ምስ ቀረበ እቶም ደቂ መዛሙርቱ ብሙልኣቶም በቲ ዝረኣይዎ ኩሉ ሓይልታት ክሕጎሱ ንኣምላኽ ብዓቢ ድምፂ ከመስግንዎ ጀመሩ። እቲ ብስም እግዚአብሔር ዝመጽእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ኣብ አርያም እውን ይብሉ ነበሩ። ኣብ ማእከል እቲ ህዝቢ ዝነብሩ ገሊኣቶም ፈሪሳውያን ከዓ መምህር እንደቂ መዛሙርትኻ ገስጾም በልዎ። ኢየሱስ ከዓ እዚኣቶም እኳ ስቕን ተበሉ እዞም ኣይማን ክጭድርዮም እብለኩም ኣለኹ ኢሉ መለሰሎም ይብል። እግዚአብሔር ስለ ቃሉ ዝተመስገነ ይኹን አሜን። እምበር ኣብዚ ኣጠቃላለ ሓሳቡ ወይ ከዓ እታ ቤተ ክርስቲያንና እንታይ ክትብል ስለዝደለየት ያ እንተደኣይልና ጎይታና ኢየሱስ ክርስቶስ 33 ዓመትን 3 ወርሕን ኣብ መዋዕለ ስጋዊ ወይ ከዓ ኣብ ስጋዊ ዝነበረሉ ዘመን ብውርደት ከም ዘሕለፈት ዘመንና ንዝክር ማለት ክውለድ እንከሎ ክብሪ ኸይረኸበ ንሳቶም ካብ ነገስታት እንዳተጸበይዎ እንከሎ ካብ ሓንቲ ድኻ ኣደ ንሳቶም ካብ ነገስታት ክጽበይዎ ካብ ድኻ እንደገና
ካብ ከመይ ዝበለ ሃብታማት ክውለድ እንዳተጸበዩ ወይ ካብ ድኻ ተወሊዱ ኣብ ከመይ ዝበለ ኣብ ክብረ መንግስት ዘሎ ክውለድ እንዳተጸበዩ ኣብ መብልዕዋል ተወሊዱ እንደገና ወዲ 2 ዓመት ከዓ ስደት ክገጥሞ ኮለይና ንሪ ስለዚህ እምበኣር ጎይታና ኢየሱስ ክርስቶስ ኣብ መዋዕለ ስጋዊ እንተዳሪናዮ ንስድርኡ ጽርበት ዕንጸይት እንዳሰርሐ የገልግሎም ከም ዝነበረ ዘበን ስጋዊ እምበኣር ብድኽነት ወይ ከዓ ብውርደት ከም ዝሕልፎ ኩሉ ካብ ህፃንነቱ ገና ክውለድ እንከሎ ቀራኒዮ መስቀል ወይ ከዓ መከራ መስቀል ይቅበል ከም ዝነበረ ንርዳእ እምበኣር ጎይታና ኢየሱስ ክርስቶስ ኣብዝና ዕለተ ሆሳዕና ግን ብዓቢ ክብሪ ናብ ኢየሩሳሌም ከኣትኸሎ ንሪ እምበኣር ስቕለቱ ቅድሚ 6 መዓልቲ ኢሉ ወንጌላዊ ዮሐንስ ጽሒፍልናሎ እምበኣር ጎይታና ኢየሱስ ክርስቶስ ኣብንዳ ማርያምን ማርታን ዝነበረሉ ወይ ድማ ናይ ገሊላ ከባቢኣን ስብከቱ ወዲኡ ናብ ኢየሩሳሌም እቲ መዓልቲ ስቕለት ወይ ከዓ እቲ መዓልቲ ድሕነት እቲ ዝስቀለሉ ብዓበይቲ ሊቃውንቲ ኣሕሊፎም ክብዎ ክገርፍዎ ክስቀል ክትንሳኣሉ ተባሂሉ ዝተነግረ መታን ፍጻሜ ክረክብ ቅድሚኡ እምበኣር ዘሎ 6 መዓልቲ ኣብ ቤተ ፋጌን ደብረ ዘይትን ምስ በጽሐ እምበኣር ወይ ከዓ ቢታንያ ዓዲ ኣልዓዛር ኣዛርያ ተባሂሉ ዝጽዋዕ ዘሎ ኣብዚ ግዜ እዚ ኣብዚ ቦታ እዚ ምስ በጽሐ እምበኣር ንኢየሩሳሌም ክመጽእ እንከሎ ኣብ ቤተ ፋጌ ኸይዶም ደቀ መዛሙርቱ ጻዕብ ኣድጊ ፈቲሖም ከምጽሉ ናብ ኢየሩሳሌም ከዓ ብዓቢ ክብሪ ከኣቱ ምዃኑ የረዳና ማለት እምበኣር ጎይታና ኢየሱስ ክርስቶስ ኣብዚ ዕለተ ሆሳዕና ኣዝዩ ብዓቢ ክብሪ ከም ዝኣተወን ኢየሩሳሌም ክንገልጽ እንከለና ብዙሕ ህዝቢ ከዓ ኣብኡ ከም ዝነበረ ወንጌላዊ ዮሐንስ ነዚ ሓሳብ እንታይ ይረዳእና ኣብ 12 ምዕራፉ ካብ 12 እንታይ ዝብል ኢየሱስ ብዓቢ ክብሪ ናብ ኢየሩሳሌም ከም ዝኣተወ ንጽብሕይቱ እቶም ንበዓል ዝመጹ ብዙሓት ህዝቢ ኢየሱስ ኣብ ኢየሩሳሌም ከም ዝመጸ ሰሚዖም ጨንፈርኦም ስየ ኣልዒሎም ክቕበልዎ ወጹ ኣብ ኢሎም ከዓ ሆሳዕና እቲ ብስም እግዚአብሔር ዝመጽእ ንጉስ እስራኤል ብሩኽ እዩ በሉ ከምቲ ኣቲ ኢየሩሳሌም ኣይተፍርሒ እነሆ ንጉስኪ ኣብ ጻዕብ ኣድጊ ተወጢሑ ይመጽእ ኣሎ ዝብል ተጻሒፉ ዘሎ ኢየሱስ ጻዕብ ኣድጊ ረኺቡ ተወጥሖ ደቀ መዛሙርቱ ነዚ ነገር እዚ ቅድም ኣየስተውዓልዎን ኢየሱስ ምስ ከበረ ግና ሽዑ ነዚ ነገር እዚ ብዛዕባኡ ከም ዝተጻሕፈ ንሳቶምን እዚ ከም ዝገበረሉ ዘከሩ እቶም ንኣልዓዛር ኣብ መቃብር ጸዊዑ ካብ ምውታት ከተንስኦ ከሎ ምስኡ ዝነበሩ ህዝቢ ከዓ ይምስክሩ ነበሩ ስለዚ እቶም ህዝቢ እዚ ተኣምራት እዚ ምግባሩ ሰሚዖም ክቅበልዎ ወጹ ሽዑ ፈሪሳውያን ንሓድሕዶም ሓንቲ እኳ ክገብሩ ከም ዘይትኽእሉ ትርእዩ ኣለኹም እንሆ በዓሎም ድሕሪ ይስብዓ ኣሎ ተባሃሉ ይብለና እምበኣር ጎይታና ኢየሱስ ክርስቶስ ልዕል ኢሉ ዝምዕራፍ ዘንበብናዮ ኣብ እንዳ ኣልዓዛር ማርያምን ማርታን ገዛ ከይዱ ንኣልዓዛር ድሕሪ 4 መዓልቲ ካብ ምውታን ዘተንሳሉ እምበኣር ዝምዕራፍ ከኣቱን ከሎ ንጽባሓይቱ ኢሉ ጀሚር ዘሎ ንኣልዓዛር ድሕሪ ምትንስኡ ካብ ቤት ኣልዓዛር ወፂኡ ንኢየሩሳሌም ብኽብሪ ከኣቱን ከሎ ስለዚ ብዙሓት ህዝቢ ይስዕብዎ ከም ዝነበሩ እቲ ኽነት እምበኣር በዓል ከም ዝነበረ ምክንያቱ ፔሳኽ ቀሪቡ ስለ ዝነበረ ንፔሳኽ ከውዕሉ ኣይሁዳውያን እምበኣር ኣብ ዓመት ኩሉ ግዜ ናብ ፔሳኽ በዓላት 50 ዝኣመሰለ ኩሉ ግዜ ናብኡ መፅዮም ነቲ በዓል ይሕልፍዎ ነይሮም እምበኣር ዝተፈላለየ ማዕለያ ዘይብሉ ህዝቢ ኣብ ኢየሩሳሌም ክሳለም ይጽመጽ እንከሎ ዝና ወይ ከዓ ናይ ጎይታና ኢየሱስ ክርስቶስ ዝገብሮ ዝነበረ ተኣምራት ሰሚዑ ነይሩ ካብኡ ሓደ ኣልዓዛር መይቱ ካብ ምውታን ኣተንስዩ ንኣልዓዛር ክርዩ ኢሎም ከም ዝመጹ ይነግረና ኣብ ምዕራፍ 12 ካብ ፍቅዲ 9 ድሕሪ ዚ ኣይሁድ ብዙሓት ሰብ ኢየሱስ ኣብኡ ከም ዘሎ ፈሊጦም ኣብ እንዳ ቤት ኣልዓዛር ማለት እዩ ናብ ቢታንያ መጹ ይብል እንተኾነ እቲ ካብ ምውታን ዝተንስአ ኣልዓዛር ክርዩ ከዓ እምበር ምእንቲ ኢየሱስ ጥራይ ኢሎም ኣይኮኑን ዝመጹ ብዙሓት ኣይሁድ ብምኽንያት ኣልዓዛር እናኸዱ በኢየሱስ ያኣምኑ ስለ ዝነበሩ ሊቃነ ካህናት ንኣልዓዛር ድማ ክቐትልዎ ተማኸሩ ይብል እምበኣር ጎይታና ኢየሱስ ክርስቶስ ንኣልዓዛር ካብ ምውታን ስለ ዝተንስኦ እዚ ተኣምር እዚ ዝገበረ ብዙሓት ህዝቢ ተኣኪቦም ነቲ ተኣምር ኢየሩሳሌምን ቢታንያን ቀረባይ እምበኣር እዚ ቅርበት ስለ ዘለዎ ጎይታና ኢየሱስ ክርስቶስ ካብ ምውታን ንኣልዓዛር ከም ዝተንስኦ ስለ ዝሰምዑ ኩላቶም ተኣኪቦም ናብ በዓል ዝመጸ ህዝቢ ማልያ ዘይብሉ ነዚ ነገር ዝምሰምዐ ንጉስ ኣይሁድ ተባሂሉ ከዓ ይንገረሉ ስለ ዝነበረ ነዚ ክርዩ ናብ ቢታንያ ወይ ከዓ ናብቲ ዓዲ ኣልዓዛር ከይዶም ከም ዝነበሩ ስለዚ እምበኣር ብዙሕ ህዝቢ ተኣኪቡ ስለ ዝነበረ ኣይሁዳውያን ንኢየሱስ ክርዩ ኢሎም ንኣልዓዛር ከም ዝተንስኦ ኢሎም ምስከዱ በኢየሱስ ክርስቶስ ይኣምኑ ስለ ዝነበሩ ኣይሁዳውያን ክፉእ ክሓስቡ ከለዉ ኢና ንርኢ
እምበኣር ዋና ሓሳቡ ጎይታና ኢየሱስ ክርስቶስ ኣብ ኢየሩሳሌም እዚ ድሕሪ ምፍጻሙ እዚ ካብ ኣልዓዛር ንሞት ካብ ሞት ንኣልዓዛር ድሕሪ ምትንሳኡ ንኢየሩሳሌም ከኣቱን ከሎ ቅድሚ ካልእ ዘመኑ ብሙሉኡ ኣይሁዳውያን ከዋርድዎ መስቀል ከሰክምዎ ከለዉ ምንም እኳ ናይ ዓርቢ ስቕለት መስቀል ተዘይበልናዮ መከራ ከምፅሉ ከለዉ ኢና ንርኢ እምበኣር ጎይታና ኢየሱስ ክርስቶስ ኣብ ሰዓት እዚ ግን ኣብ ሰዓት ከምታ ቀዲምና ዝበልናዮ ኣብ 33 ዓመትን 3 ወርሕን ጎይታና ኢየሱስ ክርስቶስ ኣዝዩ ብዓቢ ክብሪ እቲ ክብሪ እንታይ እንተራእየልና ንጉስ ሰላም ምዃኑ ኢየሩሳሌም ከዓ እቲ ሓደ ንጉስ ሰላም ከብሎ ዝኽእል እንታይ እንተራእየልና ኣይሁዳውያን ኣብ ባህለኦም ወይ ከዓ ኣብቲ ዝነበርዎ ዘመኖም ኣፍራስ ገይሮም እንተደኣ ነገስታት ወፂኦም ኩናት ኣለዮም ዝብሉ እምበኣር ጎይታና ኢየሱስ ክርስቶስ ንጉሰ ሰላም ስለ ዝኾነ ኣብ ኣድጊ ተወጢሑ ኣብ ኣድጊ ዝውጣሕ እምበኣር ሰላማውያን ሓደ ነቢያት ነይሮም እዮም ከምኡ ንዳዊት ክትቅበሎ ከላ ኣቢጋል እንታይ ጌራ ካብ ኣድጊ ወሪዳ ክትልምኖ ከላ ኢና ንርኢ ስለ ሰብኣያ ክትነግሮን ከላ ብክብሪ ካብ ኣድጊ ወሪዳ ንዳዊት ክተኽብሮ ከላ ኢና ንርኢ እምበኣር እንደገና ጓል ካሌብ እውን ከምኡ ንኣቦኣ ምስ መፀ ግራት ክትልምኖን ከላ መሬት ክትልምኖን ከላ በፂሒታ ካብ ኣድጊ ወሪዳ ከም ዝተቐበሎቶ ንርኢ እምበኣር ብኣድጊ ዝመፅእ ሰላማዊ ሰብ ምዃኑ ስለዚ እምበኣር ጎይታና ኢየሱስ ክርስቶስ ከዓ ንጉሰ ሰላም ኮይኑ ብዓቢ ክብሪ ናብ ኢየሩሳሌም ከም ዝኣተወ ኢና ንምልከት ማለት እዩ ስለዚ ሆሳዕና ዘይቋረፅ መዝሙር ምዃኑ ቤተ ክርስቲያንና እቲ ብስም እግዚአብሔር ዝመፀ ንጉሰ ሰላም ንጉሰ ጽድቂ ንኢየሩሳሌም ሓጎስን ተድላን ዝኸውን እሱ ምዃኑ ስለዚ ዘድሕን ከዓ ንሱ ምዃኑ ስለዚ ብዘይክኡ እምበኣር ነዛ ኢየሩሳሌም ክፍውሳ ዝኽእል ሓጎሳ ክመልሰላ ዝኽእል ንጉስ ከም ዘየለ ንኽርዳእ ጎይታና ኢየሱስ ክርስቶስ እንታይ ኢልዋ ኣቲ ኢየሩሳሌም ኣይትፍሪ እነሆ ንጉስኪ ኣብ ጻዕብ ኣድጊ ተወጢሑ ይመጽእ ኣሎ እምበኣር ቤተ ክርስቲያንና እቲ ዘድሕን እግዚአብሔር ምዃኑ ትብስም ኣምላኽ ዝመጽእ ከዓ ብሩኽ ምዃኑ ሆሳዕና ኣብ ኣርያም እንዳበለት ኣብ ምድሪ ኣብ ሰማይ ምስጋና ንዕኡ ክኸውን ከም ዘለዎ እትዝክረሉ ዕለትን ሰዓትን እዩ ማለት እዩ ስለዚ እቶም ወንጌላውያን ጽሒፎሞ ከም ዘለዉ ብስም እግዚአብሔር ዝመጽእ ብሩኽ እዩ እንዳበለ ጎይታ ብዓቢ ክብሪ ናብ ኢየሩሳሌም ከም ዝኣተወ ንኽትገልጽ ያ ቤተ ክርስቲያንና ነዚ ሰንበት እዚ ሆሳዕና ኢላ ሰይማቶ ማለት እዩ ስለቃሉ እግዚአብሔር አምላኽና ምስጋና ይኹን ነው አሜን ስለቃሉ እግዚአብሔር አምላኽና አነ መስግኖ ህጅ ድማ ናብ ሓውና ዲያቆን ክብሮም ናይ ሆሳዕና ማእከላይ ሓሳብ እንታይ እዩ ኣስፋ ሓቢልካ ግለጸልና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ካብ እግዚአብሔር አቦና ካብ ጎይታናን መድሓኒናን ኢየሱስ ክርስቶስ ጸጋን ሰላምን ምሕረትን ምስ ኩልኻትኩም ይኹን አሜን እግዚአብሔር ካብ አጽናፍ ክሳብ አጽናፍ ዝኸበረን ዝተመስገነን ይሁን አሜን እምበኣር ከምዚልና ብቃላቱ ክንዘራረብ ዝፈቀደው ንሱ እሞ እዚ ቅዱስ ጉባኤ እዚ መንፈስ ቅዱስ ክቆያጽሮ ብቃላቱ ድማ ካናገረና እግዚአብሔር ቅዱስ ፍቃድ ይሁን አሜን ራይ ናብታ ተሳይብቱ ሃይባህን ዘላሕቶ ከኣቱ እትሕቶይ እንታይ ዝብል ሆሳዕና ናይ ሆሳዕና ማእከላይ ሓሳባት እንታይ እዩ ኣስፊሕካ ግለጽ ዝብል ዘሎ ናይ ሆሳዕና ማእከላይ ሓሳብ እንታይ እንትሕሪልና ናይ ጎይታናን መድሓኒናን ኢየሱስ ክርስቶስ ንግስነት ወይ ድማ ስልጣን ዝተገልጸሉ ሰዓት እዩ ማለት እዩ እዚ ድማ ብስፍሕ ዝበለ ከም ተሓውና ክገልጾ ጸንሐ ኣብ ኣርባዕቲኦም ወንጌላውያንን ነቢያት ብምሉኦም ዳርጋ መብዛሕትኦም ድማ ብዛዕባ እቲ ንጉስ ክብሪ ብዓቢ ክብሪ ናብ ኢየሩሳሌም በአርግ ተጻሒኑ ተወጢሑ ከም ዝኣቱ ነቢያት ተዛሪቦም ኣርባዕቱ ወንጌላውያን ድማ ብዛዕባ ዝጽሒፉልና ኣለዎ ማለት እዩ ስለዚ ካብዞም ኣርባዕተ ወንጌላውያን እዚኣቶም ናይ ሓደ ወሲድና ብዛዕባ ክንዘራረብ ኢና ማለት እዩ ማቴዎስ 21 ካብ 1 ክሳብ 11 እዩ ዘሎ ኣብዚ እንታይ ዝብል ኢየሱስ ብዓቢ ክብሪ ናብ ኢየሩሳሌም ከም ዝኣተወ እዩ ዝብል ናብ ኢየሩሳሌም ምስቀረቡ ኣብ ደብረ ዘይቲ ናብ ዘላ ቤተ ፋጌ በጽሑ ሽዑ ኢየሱስ ካብ ደቀ መዛሙርቱ ክልተ ለይኹ ኣብ ቅድሚኹም ናብ ዘላ ዓዲ ኺዱ ብወጉ እስርተ ኣድገ ምስዒሎ ኣኽትረኸቡ ኢኹም ፈቲሕኩም ከዓ ኣምጹለይ ዝኾነ ሰብ ሓደ ነገር እንተበለኩም ጎይታ ይደልዮም ኣሎ በሉ ብወጉ ድማ ክሰዶም ይበሎም እዚ ኩሉ ዝኾነ እቲ ብነቢይ ንኢየሩሳሌም እንሆ ንጉስ ክለዋህ
ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ዝተባሃለ ምንት ክፍጸም እዩ ደቀ መዛሙርቱ ድማ ኸይዶም ከምቲ ኢየሱስ ዝኣዘዞም ገበሩ ነታ ኣድግን ነታ ሒሉን ኣምጽሉ ክዳውንቶም ድማ ኣብ ዝባነን ጎዝጎዝሉ ኢየሱስ ከኣ ተወጥሐን እቶም ህዝቢ ብምሉኦም ድማ ክዳውንቶም ኣብ መገዲ አንጸፉ ካልኦቱን ካብ እዋም ጨንፈር እናሰልዑ ኣብቲ መገዲ ይንስንሱ ነበሩ እቶም ቀቅድሚው ዝኸዱ ደድሕረውን ዝስዕቡ ህዝቢ ኸኣ ሆሳዕና ንወዲ ዳዊት እቲ ብስም እግዚአብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም እናብሉ ይጭሩሕ ነበሩ ናብ ኢየሩሳሌም ምስኣተው ኸኣ ብዘላእታ ከተማ መን እዩ እዚ እናበለት ተናወጸት እቶም ህዝቢ ድማ እዚ ነቢ ኢየሱስ በዓል ናዝሬት ናይ ገሊላ እዩ በሉ ይብል ስለ ቃሉ እግዚአብሔር ዝኸበረን ዝተመስገነ ይኹን አሜን ስለዚህ እቲ ማእከላይ ሐሳብ ናይዚ ሆሳዕና ኢልና ነኽብሮ ዘለና ኣብ ዓመት ና ኢየሱስ ክርስቶስ ስልጣንነት ና ኢየሱስ ክርስቶስ ንግስና ና ኢየሱስ ክርስቶስ ክብሪ ዝተገልጸሉ ሰዓት ማለት ከም ተሓውና ከገጾ ጸንሐ ኢየሱስ ክርስቶስ ብውርደት 33 ዓመት ዝኣክል ጸኒሑ ኣብዛ ሰዓት እዚኣ ግን ክብሩ ስልጣኑ ሓይሉ ዝገለጸሉ ሰዓት ማለት ከምቲ ሕጂ ክነብዎ ጸናሕና ማለት እዚ ድማ ቀደም ብነቢ ዘካርያስ ምዕራፍ 9 ፍቅድ 9 እንታይ ኢልና ኣብዚ ማቴዎስ ካብ ኡምጺኡ ክዛረብ ከሎ እዚ ኩሉ ዝኾነ ድማ እቲ ብነቢ ንኢየሩሳሌም እንሆ ንጉስ ክለዋህ ኢልዋ ማለት ስለዚህ እዚ ንጉስ እዚ ንጉስ ጥራይ ዘይኮነ ለዋህ ይኸላይ ማለት ስለዚህ እንሆ ንጉስ ክለዋህ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ኢሉ ቃል ኣምላኽ ነግረና ማለት ዳዊት እውን ከምቲ ናይ ነቢ ዘካርያስ ዝገልጾ እንሆ ኣብ መዝሙር 118 እንታይ ዝብል መዝሙር 118 ፍቅድ 26 መዝሙር 118 ብዛዕባ እዚ ጽሒፍሎ ዳዊት እቲ ብስም እግዚአብሔር ዝመጽእ ብሩኽ እዩ ካብ ላዕልን ድሕራን ብምናይ ፍላይ ኦ እግዚአብሔር ንልምነካ ኣሎና ኣድሕነና ኦ እግዚአብሔር ንልምነካ ኣሎና ኣዓውተና እቲ ብስም እግዚአብሔር ዝመጽእ ብሩኽ እዩ ኣብ መቅደስ እግዚአብሔር ኮይና ንባርኸኩም ኣሎና ይብል ማለት ስለዚህ ዳዊት ድማ ቀድሚ 1000 ዓመት ቀድሚ ልደተ ክርስቶስ ኮይኑ ኣብኡ ኮይኑ እቲ ኣብ ኢየሩሳሌም ናይ ክርስቶስ ንግስና ዝግለጸሉ ሰዓት ቀድሚ 1000 ዓመት ኮይኑ ብዛዕባ ዝተዛረዩ ማለት ስለዚህ ቶም መብዛሕትኦም ነቢያት ብዛዕባቲ ኣብ ኢየሩሳሌም ብዓብ ክብሪ እቲ ንጉስ ሰላም እቲ ንጉስ ጽድቂ እቲ ሁሉ ዝኽእል እቲ ሁሉ ድማ ናይ ኩሉ መድሓኒ ዝኾነ ንጉስ ብዓብ ክብሪ በኣርግ ተወጢሑ ከምዛኣቲ ነቢያት ተዛሪቦም ማለት ስለዚህ ኣብዚ እቲ ማእከላይ ሐሳብ ናይ ሆሳዕና እንታይ እንተልና ከም ዝንገልጾ ጸናሕና ናይ ኢየሱስ ክርስቶስ ንግስናን ስልጣንን ማለት ሓደ ካብዚ እንወስዶ እንታይ እዩ በዓል ስልጣን ምዃኑ ዘረዳእና እንታይ ፈትሕኩም ኣምጽዎ ይብል ማለት ምክንያቱ ንኣብነት ኣድግን ድሕር ተኣሲርሃልያ ዋና ከም ዝኣሰረ ኢኻ ትርዳእ ማለት ኢየሱስ ክርስቶስ ግን ንዋና ኸፍ ቀደ ፈትሕኩም ኣምጽለይ ክብል ከሎ ናይቲ ዋና በዓል ስልጣን ናይ ኩሉ በዓል ስልጣን ምዃኑ ዘረድእ ማለት ስለዚህ ፈትሕኩም ኣምጽለይ እንድሕር እንታይ ትገብሩ ኣለኹም ንምንታይ ትፈትሑ ኣለኹም እንታይ ኢሎምኩም ድማ እንሆ ንጉስና ወይ ድማ እቲ ኣምጽዎም ዝበሉ ኢሊ ይኹንና በልዎም ይብል ማለት ስለዚህ ከምኡ ምስበልዎም ነቶም ዋናታቱን እቶም ዋናታት ኣይዛረቡን እዮም ምክንያቱ እሱ በዓል ስልጣን ምዃኑ ዘረድእ ማለት ስለዚህ ፈትሕኩም ኣምጽለይ ክብል ከሎ እሱ በዓል ስልጣን ሓያል ክቡር ኩሉ ዝኽእል ከም ዝኾነ የረዳእና ማለት ስለዚህ እቲ ማእከላይ ሐሳብ ናይ ሆሳዕና ዝብል ናይ ኢየሱስ ክርስቶስ ስልጣንነት ናይ ኢየሱስ ክርስቶስ ክብሪ ዝተገልጸሉ እዚ ድማ ከም ተኽነንበው ጸናሕና ብምሉኦም ኣብ ኣድግ ተወጢሑ ካብ ደብረ ዘይቲኩም ምስወረደ እንሆ ብምሉኦም ሆሳዕና በኣርያም ሆሳዕና ንወዲ ዳዊት ብሩክ ዘይመጽእ በስመ እግዚአብሔር እናብሉ ክዝምሩን ከለው ሲየልዒሎም ከዝምሩን ከለው እዚ ሓደ ካብቲ ናይ ክብሩን ናይ ስልጣኑን መግለጺ ማለት ካልእ ኣብዚ ናይ ሆሳዕና ሰዓት ናይ ኢየሱስ ክርስቶስ ስልጣንነት እንሪኦ እንታይ እዩ ሃዋርያት ነታ ኣድግ ምሰምጽወን ነተን ክልተ ኣድግ ምሰምጽወን እንታይ ገይሮም ብለን ኣብ ልዕሊ ተኣድግ አንጽፎም ብለን ምንጻፍ አንጽፎም ማለት እዚ ድማ ስኻ ክቡር ኢኻ ምክንያቱ ኮረሻት ገብረላና ኣድጊ ንኸይኮርኩ ሓካይ ስለዚህ ስኻ ድማ ክቡር ኢኻ ኢሎም ነታ ኣድጊ እንታይ ከም ዝገብሩ መንጻፍ ከም ዝገብሩ ዘረድ ማለት ነታ ኣድጊ ምንጻፍ ገይሮምሉ ኣብኡ ድማ ንኢየሱስ ከም ዘወጥሕዎ
ስለዚህ እትናይ ሰላም ንጉስ ካብ ቤተ ፋጌ ዝመፀት አድጊ ናብ ኢየሩሳሌም ኣብ ደብረ ዘይት ኮይኑ ናብ ኢየሩሳሌም እናወረደ በዓል ክብሪ እቲ ንጉስ ሰላም ናብ ኢየሩሳሌም ከም ዝኣተው ይዘረደ ማለት እዩ ካል ሲየ ወይ ድማ ጨንፈር ነስኒሶም ወይ ድማ ሲየ እናሰልዑ ሆሳዕና ንወዲ ዳዊት እናወሉ ክጭፍሩ እንከለው ኩሉ ግዜ ምጭፋር ወይ ድማ ሲየል ኢልካ ምዝማር ናይ ዓወት ምልክት እዩ ስለዚህ እቲ ኩሉ ዝኽእል እቲ ዓወት ዝህብ እቲ ሞት ሓጢያት ሓራ ዘውፅእ እሱ እዚ ንጉስ እዚ ከም ዝኾነ ዘመልክት እዩ ማለት እዩ ስለዚህ እቲ ሲየ ጨንፈርን ሆሳዕና ንወዲ ዳዊት እንዳበልካ ክዝምር ከለኻ እዚ ድማ እቲ ናይ ዓወት ምልክት እዩ ድማ እቲ ስልጣንነቱን እቲ ሓይሉን ዘርኢ እዩ ማለት እዩ ካል እቲ ዝማሬ እንታይ አይነሩ እንተልና ሆሳዕና ንወዲ ዳዊት ይኹን ዝብል ማለት እዩ ኢየሱስ ክርስቶስ ብስጉእ ወዲ ዳዊት እዩ ማቴዎስ ክጽሕፍን ከሎ بزرع أبراهام بزرع داويتيو جمير مايت يسوع كريستوس ود أبراهام ود داويت زبل ولدو يزور زيرو مالتي إذا مالت دما يسوع كريستوس بسجا كاب أبراهام كاب داويت كم استولى زردي مايتي معناته ما أم بساز أن نجد يهودا يسوع كريستوس السو كاب نجد هيدا زوت ود داويت السو يسوع كريستوس مايت معناته يسوع كريستوس كاب زر داويت سلازي ود داويت تبعه الخطوة عن كله السو زر داويت مخانو السو دما እግዚአብሔር አምላክ دما نداويت قدم تسفات يلو زنبره نعون خفصم ود داويت تبعه القم زمص ود ابراهيم تبعه القم زمص زردي ما سلازي يسوع كريستوس بسبو ود داويت በአምላክነቱ ግን ወደ ዳዊት አይኮንም ማለት ዳዊት አምላክ ሆይ ማለት ማንያቱ አብ ማቴዎስ ወንጌል ምዕራፍ 22 ከበርባን ሓደን ዘላ ኃይለ ቃል እንታይ ዝብል ክርስቶስ ወድመን ይመስለኩም ኢሉን ፈሪሳውያን ሓቲቱን ነይሩ ባሉ ኣብዚ እንታይ ዝብል ፈሪሳውያን ተኣኪቦም ከለው ኢየሱስ ብዛዕባ መሲሕ እንታይ ይመስለኩም ወድመን እናበለ ሓተቶም ይብል بدحريو إيسوس لما داويت نساتهم كعود داويت بلوه يبل مناتو نساتهم فريسان زري وزلوا لك نتسجاون نتراي أو تسجاون نت أملاخنا حيلي قالوا له ما يأمنون يوم ترى سب ورك بأسي تراي زي مسلم نيو سلازم ود داويت بلوه يبل ጎይታ ኢየሱስ ድማ ዳዊት ዳባዕሉ ጎይታን ጎይታይ ንጸላእትኻ መርገጽ እግርሃ ሳዕ ዝገብሮም ኣብ የማናይ ተቀመጥ ብሎ እናበለ በመንፈስ ከመይሉ ጎይታይ ይብሎ በለ ለዚ ዳዊት ቀደም ኣብ መዝሙሩ እንታይሉ ጎይታን ጎይታይ ንጸላእትኻ መርገጽ እግርሃ ሳዕ ዝገብሮም ኣብ የማናይ ተቀመጥ ዝብል ትንቢት ኣሎ ስለዚህ ከመይ ገይሩ ጎይታን ጎይታይ ንጸላእትኻ መርገጽ እግርሃ እስከሳብ ዝገብሮም ኣብ የማናይ ተቀመጥ بل إن أولس كم يجرو كريستوس ود داويت يبهالي له لازم ملس نزح حتى زجن ملس أي نبورو من أهدايان مالتي بقاري لشعو بعد قويتا بعد داويت قويتا زولو كا كما إلو ودو يخون إلو مسحاتهم انتو خوانا حادو قال كم اللي سلو زخا عليه البوني مالات لازم استيرزي تبقيرون تنترو أي كالون فريسايان سلازم كريستوس ودما أيسوس ود داويت زبهال بسوقي بأملاخ مناتو جن انتايو አምላክና ዳዊት ወድማ ጎይታና ዳዊት ማለት ስለዚህ እቲ ጭፈራ ዝነበረ እቲ ዝማሬ ዝነበረ እቶም ናይ ብሙሎም ነቲ ንጉስ ሰላም በአርግ ተወጥሑ ናብ ኢየሩሳሌም ዘአት ዝነበረ ንጉስ እንታይ ነይሩት ዝማሬ ሆሳዕና ንወዲ ዳዊት ብሩክ ዘይመጽ በስመ እግዚአብሔር እና ወልኦም ዝምሩ ነይሩ ማለት እዩ ስለዚህ እዚ ድማ ወዲ ዳዊት ተባሂሉ ክስመን ከሎ ናይ ኢየሱስ ናይ ዳዊት ንግስነት ተቋሪጹ ነይሩ ማለቱ ዳዊት ምስ ነገሰ ብድሕሩ ሶሎሞን ምስ ነገሰ ወዱ እታነክ ስነት ናይ እስራኤል አክልተ ተኸፊለ ማለት እዩ ሶም 10 ነገድ ናይ እስራኤል ክበሃል እንከሎ እቶም ክልተ ነገድ ይሁዳ ነገድ ቢንያም ድማ ናይ ይሁዳ ኤም ኔሮም ማለት እዩ ስለዚህ ናይ ዳዊት ንግስነት ካብ ሰዓት ዝኽቅጽል አይካለን ነገር ግን ኢየሱስ ክርስቶስ ለዳዊት ተስፋአት ይሉ ስለዝነበረ ከምቲ ቅዱስ ገብርኤል መልአክ ንድንግል ማርያም ከፍስራን ከሎ እንታይ ዝብላብ ሉቃስ ምዕራፍ 1 ፍቅድ 32 ንሱ ዓብይ ክኸውን ወዲ ልዑልን ክበሃል እዩ ምስ በለ እግዚአብሔር አምላክ ድማ ዝፋን አቦ ዳዊት ክህቦይ ሓደ ካብቲ ነቲ መሲሕ ወይ ድማ ንክርስቶስ ክውለድ እንከሎ ቅዱስ ገብርኤል ድንግል ማርያም ከፍስራ ከሎ ማይ እንታይ ኢሉ እግዚአብሔር አምላክ ዝፋን አቦ ዳዊት ክህቦይ ንሱ ኣብ ህዝብ እስራኤል ንዘለዓለም ክነግስ መንግስቱ ኸ መወዳእታ ይብላን ይብል በላይ ይብል ድንግል ማርያም ከፍስራ ከሎ ማይ ስለዚህ ኢየሱስ ክርስቶስ ኣብ ዝፋን አቦ ዳዊት ዝነግስ እዩ ንግስነቱ ድማ መወዳእታ ዘይብሉ ማለት እዩ ስለዚህ ናይ ዳዊት ንግስነት ከም ንበልናዮ አቋሪጽ ነይሩ ግን
ወድ ዳዊት ተባሂሉ ናብ ዘመድር መጽኡ ነትናይ ዳዊት ንክስነት ንዘል ዓለም ከም ዝስመ ገይር ወይ ማለት እዚ ድማ ለዳዊት ተስፋአት ይሉ ስለዝነበረ ማለት ስለዚ እቲ ዝማሬ እቲ ሆሳዕና ዝብል ሆሳዕና ንወድ ዳዊት ብሩክ ዘይመጽእ በስመ እግዚአብሔር ዝብል ዝማሬ ነይሩ ኣብቲ ናይ ኢየሱስ ክርስቶስ ክብሪ ናይ ኢየሱስ ክርስቶስ ስልጣን ናይ ኢየሱስ ክርስቶስ ኃይል ዝተገልጸሉ ሰዓት ማለት እዩ ስለዚ በዚ መሰረት ድማ ኢየሱስ ክርስቶስ በዚ ሰዓት እዚ ንክስነቱ ወይ ድማ ኃይሉ ወይ ድማ ክብሩ ዝገለጸሉ ሰዓት ማለት እዩ ካል እንታይ እዩ እቲ ሆሳዕና ዝብል ከም ተሓውና ገልጾ ጸንሐ ዲያቆን ሓውና ሕጂ ኣድሕን ወይ ድማ ኣድሕን ኮታይ ዝብሎ ዳዊት ከዛረብ ከሎ ብፍላይ ኣብቲ ቀዳማይ ሕታም ተንቢብና መዝሙር 118 ኮት ሕጂ ኮታ ኣድሕን ይዝብል ማለት እዩ ስለዚ እዚ ማለት ድማ እንታይ ማለት እዩ ከድሕን ዝኽእል እሱ ምዃኑ እዮም ዘመልክቱ ዘሎ ማለት እዩ ከምቲ ዮሐንስ መጥምቅ ክሰብኽ ከሎ እንታይ ዝብል ኣብ ዮሐንስ ወንጌል ምዕራፍ 1 ኣብ ማቴዎስ ዮሐንስ ወንጌል ምዕራፍ 1 ፋውል 29 እንሆ ኃጢአት ዓለም ዘርሕቅ ገንሸል ኣምላኽ ይዝብል ናቱ ኃጢአት ዓለም ከርሕቅ ዝኽእል ገንሸል ካል ኣይነበረን ማለት እዩ ስለዚ እቲ ኃጢአት ዓለም ከርሕቅ ዝኽእል ገንሸል ኣምላኽ ንሱ ጥራይ ስለዚ ኣብዚ ድማ ሆሳዕና ሕጂ ኣድሕን ክብልዎ ከሎ እሱ ጥራይ እቲ መድሓን ማለት እዩ እቲ ክፍውስ ዝኽእል እቲ ከድሕን ዝኽእል ኣካል ንሱ ምዃኑ እዮም ዘመልክቱሉ ዘለዉ ማለት እዩ ስለዚ እስኻ ኢኻ ተድሕን ከተድሕን ዝግባእካ መድሓኒት እስኻ ኢኻ እሞ ኮታ ሕጂ ኣድሕነና ዝብል ቃል እዮም ዝዛረብዎ ነይሮም ማለት እዩ ካልእ እቲ ካብዚ ክፋል እዚ ካብዚ ዓንተ ወይ ዘንበብናዮ ማቴዎስ ምዕራፍ 21 ሓደ ደስ ዝብለኒ ቃል እንተነይሩ እንታይ እዩ ዝብል ኣብ ፍቕዲ 11 ዘሎ እዩ ኣብዚ እንታይ ዝብል ናብ ኢየሩሳሌም ምስ ኣተወ ከዓ ብዘላ እታ ከተማ መን እዩ እዚ እናበለት እንታይ ገበረት እዚማ ተናወፀት ይብል ማለት እዩ እዚ እንታይ ዘዘኻኽረና ሄሮድስ ሰብኣ ሰገል ካብ ርሑቕ ምብራቕ ሃገር ምስ መፁ እቲ ዝተወልደ ንጉስ ኣቤሎ ክንሰግደሉ መፂና ክኸብሩ ኢና ኢሎም ክዛረቡ ከለዉ ሄሮድስን ኢየሩሳሌም ብምልኣን እንታይ ገበረት እዩ ዝብል ተናወፀት እዩ ዝብል ምክንያቱም ኢየሱስ ክርስቶስ ድሕሪ ዘይተቐቢልካ ንዓኻ ሕቶ እዩ ስለዚ ናይ ግድን ኢኻ ክትናወፅ ንኢየሱስ ክርስቶስ እሱ ናይ ሰላም ንጉስ ከም ዝኾነ እንድሕር ተቐቢልካ ጥራይ ንዓኻ ሰላምካ ማለት እዩ ስለዚ ኣብዚ ድማ መን እዚ እናበለት እንታይ ገበረት ተናወፀት ኢሉ ማለት እዩ ባዕሉ ክምልስ ከሎ እቶም ህዝቢ ድማ ክምልስ ከሎ እንታይ ኢሎም እዚ ነቢ ኢየሱስ በዓል ናዝሬት ናይ ገሊላ እዩ ክብርና ኣምላኽ ይኹን አሜን ስለዚ ኢየሱስ እሱ እቲ በዓል ናዝሬት እቲ ናይ ዓለም ከድሕን ዝመፀ እቲ ናይ ዓለም ተስፋ እቲ ነቢያት ዝናፈቕዎ እቲ ናይ ዓለም ሙሉእ ከድሕን ዝተገልጸ መሲሕ ምዃኑ እሱ ምዃኑ ዘረዲ ማለት እዚ ድማ ኣብ ማቴዎስ መን ይዝዝ ብዛዕባ መን ይዝብል ኣብ ማቴዎስ ምዕራፍ 8 እውን ንሐዋርያት ኣደኒቆም እዩ ዝቃል እዚ ማቴዎስ ምዕራፍ 8 ካብ 23 እንድሕር አንቢብና እንታይ ዝብል ናብ ጃልባ ምስ ደየበ ደቀ መዛሙርቱ ሰዓብዎ እንሆ ከዓ እታ ጃልባ ብማዕበል ክሳብ ትጉልበብ ኣብቲ ባሕሪ ብርቱዕ ምንዋጽ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ኦ ጎይታ ጠፋና ኣድሕነና እናብሉ ኣተንስእዎ ንሱ ከዓ ኣቶም ሰብ ጎደሎ እምነት ንምንታይ ከትፈርሁ በሎም ሽዑ ተንሲኡ ንንፋስን ንባሕርን ገሰጾም እሞ ዓብይ ህድኣት ኮነ እግዚአብሔር ይመስገን አሜን እቶም ሰብ ከዓ ይብል ካብዚና ተቀልደሊና ያዘልና እቶም ሰብ ከዓ እዚ ንፋስን ባሕርን ዝእዘዝወስ ማን ኮን ይኸውን ኢሎም ተገረሙ ይብል ምክንያቱ እሱ ድንቂ ዘገርም እዩ ስለዚ ናብ ኢየሩሳሌም በዓብ ክብሪ ምስኣተወ ኢየሱስ ክርስቶስ መን እዚ እናበለት ብሙሉእ እታ ከተማ ከም ተናወፀት ቃል ኣምላኽ ነገር ማለት ኣብዚ ድማ ሐዋርያት ንፋስን ንባሕርን ክግሰጽ መስራይዎ ንፋስን ህበቡላን ድማ ክግሰጹን ክእዘዝውን መስራዩ ሐዋርያት እዚ ደኣ መን ኮን ኢሎም ክግረሙ ከሎ ኢና ንርማይ ስለዚ እሱ ዘደንቕ ሓያል እግዚአብሔር ምዃኑን ናይ ዓለም መድሃኒት ናይ ዓለም ተስፋ ምዃኑን ዘረዲ ማለት ስለዚ መን ይኮን ኢሎም እታ ኢየሩሳሌም ብሙላ ከም ተናወፀት እሞ ግን ከዓ እሱ እቲ ነቢ ኢየሱስ ናዝራዊ በዓል ገሊላ ከም ዝኾነ ቃል ኣምላኽ ይነግር ማለት ስለዚ መን እዚ ኢላ እታ ከተማ ከተናወፅ ከላ እዚ ክርስቶስ ወዲ ህያው ኣምላኽ እቲ ንዓለም ተስፋ ዝገበረትሉ መሲሕ እዩ ማለት እዩ ስለዚ እቲ ማእከላይ ሓሳብ ናይ ሆሳዕና እቲ ኢየሱስ ክርስቶስ بعبي خبري ناب يرسالم آتيو زجبرون هوساينا نود داويت بروك زي ناس ناولوا استقبلون السو أب ساعة زي كبرون سلطانهم زجلوا ساعتي تما قال حسبنا زي مالتي بدحرز جويتا مسأته ونا بيت مقدس حدا نجري يبتقال كم من نبوه مالت يسوع أب ماتيوس معرف إسران حدا
تخيلو بعد خبر مسأتون أبيت مقدس يأتوا زبل مالتي أبزن تاي زبل يسوس أبيت مقدس آتيو أبيت مقدس يشطون الشياطين زنبور كلهم سقوبهم ترابيزات مسرفتهم ينابر شياطي رقبن ون قلبت أيبل بيتي بيت صولت كبهالي زبل صحف قالوا نسخاتكم قنا بعد حالو تقبركم وبلوم أبيت مقدس كعورات حنكاستنا ومزو نسودما انتي قبرهم أحويهم لستخيلو ሆሳዕና ወዳዊት እንዳተዘመረሉ ናቢያቲን አቤት መቅደስ ያቲ አቤት መቅደስ ግን ዘይተጸበየ ነገር ይጸንሐው ምክንያቱ አብተ ቤት መቅደስ ይሸጡን ሻያጡን እቲ እግዚአብሔር ዘይደለ ነገር አብተ ቤት አምላኽ ክሸጡን ክሻያጡን ይጸንሐው ማለት ስለዚህ ኢየሱስ ክርስቶስ ተቆጥዩ ጭጉራፍ ተትዒ ዝብል ፍላይ ኣብ ዮሐንስ ወንጌል ድሕራን ቢብና ጭጉራፍ ተትዒ ድማ ነቶም ኣብ ትቤት መቅደስ ዝነበሩ ረጋጋብቲ ይኹኑ ኣብ ዑር ይኹኑ ብሙሉ ካውጾም ነቲ ሰደቆም ድማ ገልበጠ ይዝብል ማለት እዩ ምክንያቱ ኣብዚ ሰዓት እዚ ኣብ ዝሓለፈውን ተጠቂሱልና ስለዝነበረ ብዙሕ ምጥቃስ ኣይድለኒ ግን እቲ ህዝቢ እቶም ካህናት ነቲ ህዝቢ የጨንቆ ከም ዝነበሩ ይዘረድ ማለት ምክንያቱ እቶም ካህናት ኣገልግሎቶም ዘንጊዖም ነቲ ህዝቢ كسب كندزي أو مشطان قالن يشطوهم زنورمو نتي كابي وتو ناب يرسالن كمص بعال دما خب عليلو زمص حزبي يچنو خم زنورو قال املاخ نغري مالتي معناتو ابت ساعات دي اسرائيلاوያን ابي وتو ينفحلهم نيرو ስለዚህ ባይሁድና ዘአመን ይሆኑ ተም አይዳዋን ይሆኑ ብሙሉ ኣብ ዓመት ሓደ ግዜ ናብ ኢየሩሳሌም ክሰግዱ ናይ ግድዮም ዝመጹ ስለዚህ ኣብታ ሰዓታት ያ ናይ ዓመት ሙሉ ሓጢያቶም ከሰስረሎም እግዚአብሔር መባእ ከቅርቡ ኣብ ዓመት ሓንቲ ግዜ ክሰግዱ ኢሎም ኣብ ዝመጹ ሰዓት ግን ኣብቲ ቤት መቅደስ ግን ዘይተደለየ ስራሕ ይስራሕ ነይሩ ማለት መስረፍቲ ነይሮም እቶም መስረፍቲ ይግብቱ ከም ዝነበሩ እንደገና ድማ እቶም ንመስዋዕት ኢሎም ዝቀርቡ እንስሳታት እቲ ህዝብ ካብ ካልእ ንኸይምጽእ ባዕሎም እቶም ካህናት እንዳዳለው እዝን መስዋዕት ብቆይ እዚኣቶም ጥራይ መስዋዕት ብቆዓት ንሳኸትኩም ዘምጻኹም ብቆዓት ኣይኮኑን መስዋዕት እናበሉ ክሳብ ክንዲ ዝነተ ህዝቢ የጨነቆ ነይሮም ማለት እዩ ስለዚህ ኢየሱስ ክርስቶስ እዚ ምስራያ ተቆጥዑ ካብ ቤት መቅደስ ከውጾን ኮለ ረማይት ለዚ እዚ ስፍሕ ዝበለ ትምህርቲ ኣብ ዝሓለፈ ስለስተዋሃቦ ብዙሕ ምትንካፍ አይልዮኒ ግን ኣብ ዝደሊና ዘለና እንታይ ኣብ ቤት መቅደስ ካ ዕውራትን ሓንካስና ኡመጹ ንሱ ድማ እንታይ ገበሮም ኣሕወዮም ይብል ማለት እዩ ምክንያቱ እሱ ፈውሲ ነብይ ኢሳያስ ከም ዝገለጾ እሱ ንሕማምና እንታይ ገበረ ይዝም ጾረ ንሕማምና ጾሮ ብቁስሊኹም እንታይ ዝገበርኩም ዝደሓንኩም ወይ ድማ ዝሓወኹም እዩ ማለት ምክንያቱ እሱ ፈዋሲ ማለት እዩ ምክንያቱ ኣብኡ መጺኻ ዘይፍወስ ነገር የለን እሱ ንኹሉ ዓይነት ሕማም ዝፍውስ እዩ ማለት ስለዚ ሓንካሳት መጺኦሞ ዕውራት መጺኦሞ ንኹላቶም ፈዊስዎም ማለት እዩ ብሙሉ ኣብ መጽሓፍ ወንጌል ኣነንብቦ መጽሓፍቲ ማለት እዩ بدحر زيلي كان كاهنات الممهران حقن جنا نتزجبرت أمراتن هسانات دما عبيت مقدس عاويلهم هوساينا نود داوود كلو مسرعي وحارقوا لمسجانا زك أو مخاطب قوم تلو مالتي يسوع كريستوس نمنتاي خبر يسوع كريستوس نمنتاي هوساينا ود داوود يبهالن زولو تقوم تأكل كالو مالتي فلا تزمسلو جنكا زي فلتو مالتي كانت كريستوس زبلهم عين كلهم زيريو أذان كلهم دما زي سمعلو ስለዚህ እዚ ህዝብ እዚ ብኸናፍሩ የመስክንን ብልቡን ካባ ዝርሓቂ ኢሉ ዝተነበየ ነቢ ሓቂ ተነበየ ብዛዕባ እዚኦም ኢልዎ ማለት ስለዚህ እዚኣቶም ክብሪ ርእሶም ዝደልዩ ነቲ ክብሪ ሓደ ወዲ ኣምላኽ ካብ ሰማያት ናብ ምድሪ ምድሕነትና ዝመፀ ግን ናትና ክብሪ ዘይቅበሉ ህፃናት እንተዘመሩን ንሳቶም ቆ ኣይዘመሩን ሰውን ኮኽብሉ ኾልዮም ነይሮም ግን ህፃናት ሁሉ እንተዘመሩሉ ብሙሉኦም እቶም ህዝቡን እንተዘመሩሉ بزي تقطعهم مهران حق فريسان مالتي سلازي انتي زبزلو ازياتهم زبلو زلو تسمعوا الله خايلمو يسوع يوم زبلو زلو مالتي يسوع كا هو اتخاب اف قلعون حصاناتن مسغانا عدالو خازو زبلدو اين بكون يخون بلو معنات ساتم مهرات حقيو ازيو مهرات حق سلازهون فلاطاتهم مصحف قدس كم يدوم زغلابطو مالتي ስለዚህ ሆነ ካብ ርሑቕ ምብራህ ሃገር ሰብኣ ሰገል ክንሰግድ መጺና ኮኸብሪና ክብሉን ከለው ሓደ ካብቲ ሄሮድስ ምስተጨነቀ ዝጸውዖም መምሃራን ሕግን ፈሪሳውያን ቶም ፈላጣት ሕግ ዝበሃሉ ናይ መጽሓፍ ቅዱስ ማለት እዩ እሳቶም ትንቢታት ጠቂሶም ነጊሮም ምክንያቱ ኣብ ትንቢተ ሚክያስ ምዕራፍ 5 ፈቅዶ ክልተ ከም ዝብል ትንቢት ኣሎ ኣቲ ቤተልሔም ምድሪ ኤፍራታ ካብተን ከተማታት ይሁዳ ከቶ ኣይተነስን ይኸይ ምክንያቱ ንጉስ ካብ ክወጽ ዝብል ትንቢት ኣሎ እሞ ኣብ ቤተልሔም ይኽውለድ ዝብል እዩ ኢሎም ትንቢታት ጠቂሶም ልዮም ትንቢታት ጠቂሶም ይኽውልዮም ግን
نت مدحانيتن كقبلوا أيكلون يرون مايتي سلازة أبزد ما كاب أفقول عن حسانات المسجان أدالو خازل دو أهم بكونهم كيلو مالتي مناتو أم بيبو من مزمر داوت بقولهم صوي زلوا مالتي مزمر داوت نعرف شو منتو نعرف وزق على زي سلازة كم زول تحف دو أهم بكونهم بلوم حاديقوم دما كاب تختم وزيو نبيتاني خدا أبون حدرا يبل مالتي سلخولو نجار إجزاء خبرن استمسكنا نيهم برجس زوجي تازي نعلم كله مدحانيتي مناتو السفر واسيناي السو نقصناي السو لوه نقصي مالتي نفس وكف سب نجارات إنشورانس ويدما نايد حدث نجار كلهم غلي نهيوت إنشورانس ناقل نسي سلازي كبر نسوميخون اتناي هوساينا ما أكل حساب نزي زوكلي እግዚአብሔር አምላኽ ንሕናውን ሆሳዕና ወደ ዳዊት ብሩክ ዘይመጽእ ስለ እግዚአብሔር እስኻ ስለና ተሓሪርካ ያኸሞ ክብሪ ምስጋና ውዳሴ አምልኾ ክትወስድ ይግባአካ እዩ ኢልና ክንዘምረሉን ክንሰግደሉን ክነምልኾሉን ድማ ኃይሉ ካብ አርያን ክልኸልና ቅዱስ ፈቃድ ይኹን ስለ ሁሉ ነገር እግዚአብሔር ይመስገን እግዚአብሔር ባርካ ዲያቆን ሐውና እግዚአብሔር መስገን በዘመሕዋትና ገይሩ ከነቃቀሐና ዝፈቀደ አምላኽና ነመስግና ሆሳዕና እንዳበልና ክንዝምረሉ እግዚአብሔር ደግፈና አሜን